ኣንታ ዴኽ ኢኺ እንዳ ጸዋዕነ ክትኸዲ ብምባል እቲ ዝወደቐቱ እቲ ድልዱል ጎበዝ ብክንዲ ገለ ጫምኡ ከጭፍቕላ ክብል ወዲ ገዛ ከታተላ ስለ ዝጸንሐ ብጉያ መጺኡ ደኣ ነዋ ኣበሉ። ኤደን ተስፋ ቆሪጻ ኮይና ግዲ ካብ ምንባር ሞት መሪጻ ዋላ ሓደ ናይ ምትሳእዲ ናይ ምዝራብ ፈተነ ኣይካየደትን። ኤዱ ኣተ ደሓን ዲኺ እንዳበለ ካብቲ ተዘርጊሓቶ ዝነበረት ከልዕላ ክብል ግና እየን መጺኦም ከይተባህሉ ጀምዓ ናይቲ ጎበዝ ንክልቲኦም ረገጽግጽ እንዳበለዎም ከሉ መኪና ብቅድሚት መጺኣ ብርሃን ስለ ዝገበረት ብምሉኦም ተታሒዞም ሓደሙ። ሰላተ መኪና እምበር ዝምሕሮ ኣይመስለውን ነይሮም። ኤደን ሓፍተይ ኣተ ደሓን ዲኺ ተሰባቢሩ ክንሱ ደሓ ክገብር ፈተነ። የግዳስ ዋላ ሓደ ድምፂ ክሰማዕ ኣይከኣለን። ንእበጃኺ ኤዱ ካብዚ ዝኸፍእ ነገር ከይመጽእ እንዳበለ ተማዊቱ ነብሱ ኣኻኺቡ ዘለዎ ሓይሊ ተጠቂሙ ካብቲ ተመሳሲላቶ ዝጸንሐት መሬት ኣተስኣም። ንኣብ ጸጋማይ ጎኑ ኣጸጊኡ ካብ ጅብኡ ቴሌፎኑ ሓሰስ ኢሉ ድሕሪ ምውጻእ ናብ ሳሚ ደወለ። ሳሚ ግና ነዚ መስተ ጨሊጡ ጨላሊጡ ስለ ዝነበረ ዋላ እንተሰምዓ ብየን ሓይሉ ምስ ተቐበላ ኣክንድኡ ኣብ መንጎ ክልተ ኣዋልድ ኮፍ ኢሉ ዘሎ። እንተስ ጸዊዕወን መጺአን እንተስ በዓለን ከደኖ እንተዝሕተት ነይሩ ንጹር መልሲ ኣይምሃበን። እታ ሓንቲ ዳርጋ ጥራሕ ነብሳ እንተተባህለት ይቀልል። ብሬጅስ ተደገፈ ክንዲ ገለ ኣጥዋት ኣብ ነብሲ ሳሚ ለጊበን ነበራ። እታ ካልኢት እውን ስምዒት ወዲ ተባዕታይ ዘነቃቅሕ ክዳን ተኸዲና ኣብ ሰለፉ ኮፍ ኢላ በዚ መስተ ሒዛ ምስቲ ተወሊኡ ዝነበረ ደርፊ እንዳተንቀሳቐሰት ህሲ ምሲ ትብሎ ዘላ። ንሱ ግና እንታይ ይገብር ኣሎ የረድእ የለን። ስእሉ ጥራሕ እዩ ነዚ መስተ ዝሰሓሉ ዘሎ። ግዲ ንሳቶም ነዚ ኣስተብሂሎም ኮይኖም ከም ዋና ዘይብሉ ግራት ነቲ መላእ ኣካላቱ ካብ ላዕሊ ንታሕቲ ካብ ታሕቲ ንላዕሊ እንዳተመላለሳ ምሕራስ ተተሓዝኦም። እቲ ገዛ ኣዝዩ ድሙቕ ዘሎ፣ ዘስዕሰ ይስዕሰ፣ ዘጨድር ይጨድር። መቸም በተሓሳስ ብርሃን ተኸዊሉ ሰብ ድላዩ ዝገብር ዘሎ። ዓለም እንታይ መክሰባ ጽባሕ በዓሉ ይፈልጥ፣ ንተሓጎስ ንደሰት ፍንጨራዕ ንበል ዝበሉ እዮም ዝመስሉ። ሕፅር ዝበለ እቲ ገዛ ናብ እብዳን ገጹ ከይዱ እዩ። ድሌቱ ክገብር ዝደለየ ሰብ ዝኣክቶ የብሉን። እቲ ምንታይ ሲ ንከምኡ ኢለን ዝተዳለወ ኣዋልድ ነቲ ገዛ መሊእሉ ስለ ዘለዎ። ክንዲ ዝኾነ ድማ ረሰንስን ኢሉ ዝተሓወኸ ሰብ ኣብቲ ላዕሊ መደቀሲ ከይዱ ስርሑ ሰሪሑ ዝምለስ፣ ምሳይ ትሕደር ዝበለ ከዓ ከም በጊዕ ጎሲሱ ይወፅእ ማለት እዩ። ቴሌፎኑ ደጋጊማ ድምፂ እንተገበረት እኳ መን ክግደሰላ ክላ እንታይ መዓት እዩ እንዳበለ ወዲ ገዝኡ ናብ ካልኦት ደቂ ገዝኡ ደው ኢሉ ብምጽዋዕ ዋላ እኳ ኤደን ኣይኣቱኒ እንተበለት ብሓይሊ እቶም ግንባራ ሓጺቦም ኣሻሺጎም ኣብ መደቀሲ እቶም ኣጸዋ። ሳሚ ደርገፍገፍ እንዳበለ ምስታ ክንዲ ገለ ጡባ ተተሓሒዙ ኣብቲ ከባቢ ዝነበረ መደቀሲ ዓራት ኣምርሐም። ናይ ዘለዎ ስለ ዝሰኸረ እንታይ ይግበር ኣሎ እንደይብሉን ዋላ ንሳ ማለት እዩ። ክልቲኦም ዓይነ ሕሽ ዓይነ ሓምቁ እዮም ኮይኖም ደርገፍገፍ ሰንከልከል እንዳበሉ ናብቲ ዝሓዞ ክፍሊ ብክንደይ ጋዶ ከፊቶም ብምእታው ተተሓሒዞም ኣብ ዓራት ዘፍ በሉ። ጓል ነቲ ዳርጋ ኣብ ነብሳ ዘየለ ክዳን ክተውፅእ ግዜ ትፈአትን መዓጾ ተዓጺዱ ኣይተዓጾ መን ሓሲቡ በቃ ብሬጅን ኮስቱሙን ተሪፋ ከም ገበለ ተጠምጠመቱ። ዝመተሪሰ ግዲ ተቐይሩ ኮይኑ ዋላ ሓደ ግብረ መልሲ ኣይውፅአን። ንሳ ግና ስራሕ ካብ ምስራሕ ኣይተባኸረትን። ከንፈራ ናብ ከንፈሩ ሰዲዳ ምስ ናይ ድሙቕ ሊፕስቲክ ከም ስጋ ክትሓኝኾ ጀመረት። ቀስ እንዳበለቱን ክዳውንቱ በብሓደ ምውፃእ ተተሓዘቱ። ንሳ ዋላ ደኣ ትስከር እምበር ስርሓ ክትርስዕ ኣይተረኣየትን። በብሓደ ምስ ኣውፃትሉ ከም እታ ዝተፈጠራ ኮነ። ንሳ እውን ነተን ተሪፈን ዝነበራ ንየማን ጸጋም ስቕ ኣቢላ መን ካብ መን ይሓምቕ ግዲ ጌራቶ ድሕሪ ካልኣይቲ ንኦ መሰለት። ነቲ ገጅፍ ሰብነታ እውን ኣብ ልዕሊኡ የዕሊባ ብርቱዕ ሙቐት ምስ ፈጠረትሉ ከም መጎጎ ቀስ ኢሉ ብምርሳን ኣሻቡ ነብሱ እሳት ኮነ። ንሳ ጥራሕ ተጻወቶ ዝነበረት ጸወታ ንሱ እውን ተጸበሩ። ኣብ መንጎ ክልተ ከናፍር ዓብዪ ፍሕፍሕ ተፈጥረ። ምስኪና ዓራት ኡይ ኣቱም በጃኹም እንዳበለ ከማርር ግዜ ወሰደን። መቸም ወድን ጓልን ካብኡ ይንውሲ። ኤደን ኣብ ዓራት ኮይና በቃ ስቕ ኢላ ትበኪ ዝነበረት ርግጽግጽ ኣቢሎማ ከሎ ዋላ ሓደ ኣይተሰምዓን። እቲ ምንታይሲ ኣብ ውሽጣ ዘሎ ሻቕሎት ኣመና ስለ ዝዛየደ እዩ። ተፍቅሮ ትጽለሎ ሰብ ትኸስሮ ምህላዋ ብጣዕሚ ጎዲእዋ እዩ። ሳሚ ንዓኣ ኩለንተና እዩ ቀስ እንዳበለ ኣብ ውሽጣ ኣትዩ መላእ ሰብነታ ተቋጺሩ ኣብ ብርቱዕ ፍቕሪ የእትይዋ እዩ። ምስ ተፍቅሮ ሰብ ድማ ምስ ፍቕርኻ ከለኻ ክትፈላለ ናይ ከቢድ ከቢድን መግለጺ ክብደቱ ክትረክብ የጸግም እዩ። ኣብቲ ዓራት ተጨቢጣ ደቂሳ ብዙሕ ተሰላስል ዘላ ትውጋሕ እሞ በቃ ሰላሕ ኢለ ካብዚ ገዛ ክወጽእ ኣለኒ፣ ምውጻእ ጥራሕ ዘይኮነስ ወይ ንዓደይ ክምለስ ወይ ድማ ካብዚ ሃገር ክስወር ኣለኒ ትብል እሞ መሊሳ ድማ እዛ ፕሮሰስ ዝተጀመረት ክሳብ ትውዳእ ኣብ ገሊኡ ክጸንሕ ኣለኒ። ኣሕ ሳሚ ሓወይ፣ ኣነ እሞ መዓስ ፈትየ ተዓሚጸ፣ ኣነ እሞ መዓስ ሓሲበ ነብሰይ ንሰብ ሂበ፣ ኣነ እሞ ዘይሓሰብክዎ ዘይገመትክዎ ኣታ ሳሚ ሓወይ፣ ዘይሓደጋና ጤባ ይውረድኒ። በጃኻ ሳሚ ሓወይ ኣይትርሓቐኒ፣ በጃኻ ሳሚ ሓወይ ከይትሰጎኒ። እዚ ኩሉ ምስ ነብሳ ተዕሎ ዘላ። ኤስሮም ካብቲ ካራው ኢሉ ዝደቀሱ ኣብ መንጎ ክገላበጥ ክብል ካብቲ ሳሎን ስለ ዝደፈ በደል ኢሉ የማን ጸገም ኣቅባሕበሐ። ስኽራኑ ስለ ዝነፈሰሉ እውን ኣብ እንዳመን ገዛ ከም ዘሎ ከስተብህል ግዜ ኣይወሰደን። እቲ ምንታይሲ ቅድሚ ሕጂ ዝሰሓቐሉ ዝተጻወተሉ ዝዓንደረሉ ገዝኡ ስለ ዝነበረ ተግባራቱ ዘኪሩ እዩ። ሽንቱ ስለ ዝወጠጦ ግዳ ንሸቓቕ ክኸይድ ማይ ጸሚኣ ክትሰቲ ኢላ ኤደን ካብ ክፍላ ወጺኣ ናብ ክሽነ ክትከይድ ጎፍ ንጎፍ ስለ ዝተባሃሉ መጀመርታ ክልቲኦም ስንብድ በሉ። ኤደን ሽዑስ ግዲ ኩሉ ነገር ተዘኪርዋ ኮይኑ ብሰንካዊ ኣታ ረሳሕ እንዳበለት ነዚ ጨጉሩ ሓይሊ ቤን ከም ዝመጻ እዝግሄር ዋንኡ ህዝ ኣቢላ ክሳብ ካብ ሱር ተበንቂሩ ክወጽእ ዝደሊ ብሓይሊ ጎተተቱ። ኣቲ ኤዱ ንዕባ ቀቲልክን እንዳበል ኤስሮም ካብኣ ክሃድም ክቃለስ ንስሓ ጉድ ክትገብረና እንተዘይትሓስብ ነይርካ ኣብዚ ኣይምበጻሕኩን። ወረ እንታይ ኢኻ ክትረክብ ናይ ቀዳማይካ ከይኣክል ነጊርካዮ እንዳበለት በቲ ኣብ ቅድሚኣ ዝጸንሓ ናይ ዕምባባ መቐመጢ ዕትሮ ዝመስል ባዞ ኣልዒላ ርእሱ ፈጋዕ ምስ ኣበለቶ ናብ መሬት ዝርግሕ በለ። ደርጓዕጓዕ ዝሰምዑ ኣወዳት ከካብ ክፍሎም ምስ ወጹ ወዮ ኤስሮም ምስቲ ፈቐድኡ ዝተበታተነ መቐመጢ ዕምባባ ሃለዋቱ ኣጥፊኡ ምስ ረኸብዎ፣ ኢሂ ኤዱ፣ እንታይ ደኣ እዚ ወዲ ክዕምጸኪ ገለ ሓሲቡ ድዩ ዋላስ እንታይ እዩ? ኣንቲ ደሓን ዲኺ? እንዳበሉ ገሊኦም ናብኣ ገሊኦም ከኣ ናብኡ ኣበሉ። በዓሉ ይፈልጥ ረሳሕ ሃንከስከስ እንዳበለት ግዲ ከይገበረትሉ ማያ ሰትያ ናብ ክፍላ ተመልሰት። ሓኒቓ ፈረጥ እንተተብሎ ኣይምጸለአትን። ኣብ ዓለም ትጸልኦ ሰብ ቁጽሪ ሓደ እንተሃልዩ ኤስሮም እዩ። ማይ ምስ ገጨቦ ካብቲ ገይሽዎ ዝነበረ ዓለም ተበራበረ። እንታይ ኮይነ እንታይ እንዳበለ ቃሕ ምስ ኣብዝሐ ናትካ መዓት ኣይውዳእን ድዩ? ኪድ ሕጂ ሰላሕ ኢልካ ገዛኻ ካልእ ከይሰዓበ ከሎ እንታይ ኢኻ ክትገብር ሓሲብካ? ወረ እንታይ ኢኻ ተዛሪብካ? ተዓሚጻ ዶ ገለ እንዳበሉ ጎቲቶም ኣውጺኦም ናብ መኪንኡ ኣደይቦም ኣፋነውዎ። ሳሚ ንግሆ ኮይኑ ምስ ተበራበረ ቀባሕባሕ ኢሉ ኣብ ዘይገዝኡ ከም ዘሎ ምስ ፈለጠ ኣብ ምንታይ ዘለኹ እንዳበለ ከሎ ኢድ ተሰዲዱ ክሓቕፎ ክብል ብስንባደ ዝኣክል ዋላ ሓደ ከይተሸፈነ እንታይ እንዳበለ ከምታ ዘለዎ ካብ ዓራት ነጢሩ ወረደ። ጸኒሑ ግና ምስ ሕፍረቱ ከም ዘሎ ስለ ዝተገንዘበ ነቲ ኮቦርታ ድዩ ኣንሶላ ገፋፊፉ ሰብነቱ ምስ ሸፈነ እንታይ ቤት ኢኺ ክብል እዩ ሓቲትዋ። ግርም እባ ዝገበርካ ምስ ገበርካ እንታይ ቤት ኢኺ ዝበለት እያ ትመስል። ብፈሸክታን ኣግርሞትን እንዳተዓዘበት ኣነ ደኣ ምሳኻ ክሰቲ ኣምስየ ሸሸይ ክብል ዝሓደርኩ ሽኮሪና ጓለይ ክትብል ምስናይ ጸባ ዝመስል ኣስናና ጊጽ እንዳበለት መለሰትሉ። ኣነስ ናብዚ ሒዘኪ መጺአ ምስ በላ ንስኻ ኣምጺኻኒ ኣነ ኣምጺኤካ ሕጂ ኣገዳሲ ኣይኮነን። ዝኾነ ኮይኑ ለይቲ እውን ደጊምካ ደጋጊምካ ድሌትካ ክትገብር ኢኻ ሓዲርካ። ሕሳብና ምሃበና ዘይተቑርሰና እንተኾንካ ክንከይድ ምስ በለቶ ክዳውንታ ክትክደን እንዳፈተነት ዝተኻዕወ ሕፈስ ካብ ኢድ ዘምለጠ ቢኪሩ ኮይንዎ ነገሩ። ምስ ነብሱ ካብ ምባእሱ ሓሊፉ እንታይ ክብል እዩ ዝተሓተቶ ገንዘብ ሂቡ ኣፋንዩ ተመሊሱ ኢዱ ብሕርቃን ተቓጺሉ ከረው ኢሉ ደቀሰ። ኤደን ካብቲ ገዛ መሊሳ ክትወጽእ ክትብል ሕጂ እውን ደቂ ገዝኣ ለሚኖም ለማሚኖም ኣትረፍዋ ክንዲ ዝኾኑ ሳሚ ገዛ ከም ዘይሓደረን ስራሕ ከም ዘይኣተወ ስለ ዝፈለጠት መሊሳ ድማ ኣበይ ኣትዩ ብሰንኪ ገለ ኮይኑ ጥራሕ ከይኮን እንዳበለት ተሻቐለት። እንተደወሉሉን ሞባይሉ ቻርጅ ወዲኣ ስለ ዝነበረት ክትሰርሓሎም ኣይከኣለትን። ኮይኑን ኣብቲ ካልእ ጭንቀታ ጭንቀት ተወሲኽዋ የማን ጸጋም እንዳኣልበጠት ከላ ቴሌፎና ናይ ኣብርሃም ደወል ሒዛ ደሃይ ገበረት። ከይደንጎየት ተቐቢላ ሄሎ ክትብል ዘረባ ጀመረት። ደሃይ ተሓታቲቶም መልእክቲ ከም ዝሰደደላ ሓበራ። ኣብርሃም ንገንዘብ ኢሉ ምስ ኣተዋ ናይ ብልቡ ፈትይዋ ክንዲ ዝኾነ ከኣ ንኣ ንምሕጓስ ኢሉ ዘሎን ዘየሎን ገንዘብ ዶ ህያባት ገለ ዝሰድድ። ኤደን ንሱ ድሌታ ኣይኮነን ብኡለታት ክኣስራ ኣይደልን እያ ግና እንታይ እሞ ክትብል ግደፍ ኢላ ምስማዕ ኣብይዋ እዩ። ሕጂ ግና ብዛዕባኡ ክትካታዕ ኣይኮነትን። ፕሮሰስ ሰሊጥዋ ቀልጢፋ ክትወጽእ ባህጊ ዘይብላ ክንሳ ግና ካብዚ ነገር ክትሃድም ስለ ዝደለየት የቐንየለይ ብምባል ናብ ደሃይ ፕሮሰስ ተሰጋገረት። በዚ ተወዲኡ እንድዩ በቃ ኣብ ቀረባ ግዜ ቃለ መጠይቅ ክትገብሪ ክድውልልኪ መቸም እቲ ዝተባሃልናዮ ትርስዒ የብልኒ። ጽቡቅ ጌርኪ ሸምድድዮ እንዲኺ ሓቀይ ምእንታን ከይትርስዕዮ። ደሓን ምሸት ምሸት ደዊለ ክእለኪ። ደሓር ከኣ መን ይፈልጥ ናይ ብሓቂ ሰብኣይን ሰበይትን እንተኾንና ምስ በላ ዋላ ሓደ ኣብኡ ርእይቶ ክትህብ ኣይመረጸትን። ኮይኑ ግና ብጀካ ንሳሚ ንካልእ ዝኸውን ልቢ ከም ዘይብላ ትፈልጥ እያ። የግዳስ ሳሚ ጉደይ ሰሚዑ ኣይቅበልኒ ስለ ዝበለት ካብዚ ኮይና ብጭንቀትን ካልእን ጣዕ ትብል ክትስወር ዝመረጸት። ደሓን ኣብርሃም ሓወይ ብዙሕ ተስፋ ኣይትግበር ጥራሕ እቲ ጉዳይ ኣቀላጥፎ ብምባል ቴሌፎና ዓጸወት። ኣሕዋቱን ኤስሮም ምድላዋት ምብጋስ ከመይ ኣሎ ክብሉ እንተደውልኮ ወዲ ግና ሽታ ማይ ኮይኑ ተረፈ ደኣ እምበር ዋላ ሚስኮር ርእዩ ክምለሶም ኣይተርኣየን። ብልሓቱ ነገር ብጣዕሚ መረዳእ ኣብይዎም ንዑ ክብሉ ክንደይ መስዋእቲ ከፊሎም እዮም። የግዳስ ኤስሮም ዝኣቶ ኣይኮነን። ኤርትራዊ ብነብሱ ዝተሓጋገዝ ንስድራይ ህዝበይ ሃገረይ ስለ ዝብል እዩ እምበር ከምዚኦም ገሊኦም ሃገራት ዜጋ እንተዝኸውን ስባ ቀደም ተደርብዩ ጨንዩ ምሃለወ። የግዳስ ኤስሮም እዚታት ዝርድኦ ኣይኮነን። ኣሕዋቱ ክሕግዞ ግዴታ ኣለዎም ኢሉ እዩ ዝኣምን። የግዳስ ዋላ ሓደ ሰብ ንዋላ ሓደ ክግድዶ ኣይክእልን እዩ። ብጀካ ሕልናን እቲ ሒዝዎ ዝመጸ ናይ ምትሕልላይ ጽቡቕ ልምዲ ባህሊ ኣካይዳ እንተዘይኮይኑ፣ ሓደ ነብሱ ዝፈለጠ ሰብ ድማ ተሰካሚ ናይ ገዛእ ነብሱ ሓላፍነት ባዕሉ እቲ ውልቀ ሰብ ጥራሕ እዩ። ሓውኻ ዝሕግዘካ ክትሕግዞ ምስ ትኽእል ጥራሕ እዩ። በዚ ኣሽሓት እንዳሰደደልካ በቲ ኬድካ ኣብ ሓንቲ ጣውላ ኣሽሓት ትድርቢ እንተኮይንካ፣ ጽባሕ ንግሆ ሓውኻ ናብርኡ ምስ ገበረ ባዕልኻ ትፈልጥ እንተ ኢሉካ፣ ኢድካ ናብኡ ክተወጣውጥ ኣይጸብቐልካን እዩ። እቲ ምንታይሲ ኣቐዲምካ በቲ ዝረኸብካዮ ገንዘብ ክትልወጥ ይግብኣካ ስለ ዝነበረ። ሓደ ሰብ እንትርፎ ነዲኡን ኣቦኡን እንተዘይኮኑ ንካልእ መዋእሉ ክሕግዞ ክነብር ኣይክእልን እዩ። ካብ ኮነ እግሪ መትከሊ ሓቡኒ ኢልካ ፋሕተተር ምባል እዩ። መኮርመይ ተረክብ ሽዑ ከም ድሌትካ ተሳፍሕ። ቀሚሽ ኣደይ ሃንኪሉኒ ዝዓይነቱ ምኽንያት እንዳኣብጻኻ ነብስኻ ኣይተዕሹ። ዝኾነ ዕድል ክትረክብ ከለኻ ብቅጽበት ተጠቀመሉ። ትማሊ ከምዚ ነይረ፣ ከምዚ ስለ ዝኾንኩ፣ ስለ ዝገበሩኒ እንዳበልካ መጻኢካ ኣይተጸልምት። ኢድን እግርን ካብ ሃለውካ፣ ብፍላይ ሓገዝ ትረክብ እንተኾይንካ፣ ነቲ ሓገዝ ናብ ዓብዪ ረብሓ ለዊጥካ ነብስኻ ቀይር እምበር፣ ወግሐ ጸብሐ ኢድ ሰብ ኣይተቋምት። ዋላ ንምንታይ ወዲ ኣዴኻ ኣቦኻ ዘይከውን ሰብ ነብሱ ምስ ዘኸብር ጥራሕ እዩ ብማንም ዝኸብር። ሕጂ ካብቲ ዓዲ ኣወጽኒ ምስ ዝብሎም ኤስሮም ኣኺልዎ ናይ መወዳእታ መጠንቀቕታ ተመሓላሊፉሉ እዩ። ኤስሮም ግና ሓራይ የፍቅረካ ዝብል ናይ ኤደን መልሲ ከይሰምዐ ዝወጽእ ኣይመስልን እዩ። ምእንታይ ኢሉ ዝጀመረላ ፕሮሰስ እውን ተስፋ ቁም ነገር ዘለዎ ኮይኑ ይስምዖ የለን። ኣብኡ ኣትያ እንተሸንዳሕትኒኸ እንታይ ዶ ክብሊ? ምሽ እዚኣ ብወግዒ ተመርዕዮም ዝወሰድዋን ከማን ብዘይ ብጫ መጠንቀቕታ ካርድ ካብቲ ዓመታት ዝተቐመጥሉ ቤቶም ይባረራሉ ዝብል ስለምንታይ ግና ኣዋልድ ድሕሪ ኣብቲ ዝደልዮ ሃገር ምብጽሐን ነቲ ዘእተወን ሰብ ሰጒገን ህይወተን ክመርሓ ዝደልያ ክብሉን ደጋጊሙ ስለ ዝሰምዕ፣ ሃታ ሃታ ኢሉ ዝጀመሮ ነገር ድሒሩስ ፍረ ከፍሪ ከም ዘይኮነስ ዝተረድኦ እዩ ዝመስል። የግዳስ ኣቋርጾ ዝብል ትእዛዝ ኣየመሓላለፈን። ሳሚ ድሕሪ ፍርቂ መዓልቲ ገዛ ምስ ከደ፣ ኤደን ኣብቲ ሳሎን ጨበጥ ኢላ ተኮርምያ ምስ ረኣያ ዋላ ሓደ ከይተዛረበ ናብ መደቀሲ ኣምርሐ። ርኢ ምስ ኣበለቶ በቲ ሓጓዝ ዘሊላ ክጥምጠም ሓሲባ እኳ እንተነበረት፣ ኮሪላ ከም ዘሎ ስለ ዝተረድኣ ወሲላ ደኣ ትም በለት። የግዳስ ኮፍ ኢላ ድሕሪ ምጽናሕ ዓቕላ ስለ ዝጸበባ፣ ሳሚ ሓወይ ተመሲሕካ ዲኻ ክትብል እንጀራ ጸብሒ ዝሓዘ ሸሓነ ሒዛ መደቀሲ ኳሕኳሐት። ኣጽቂጡ እኳ እንተነበረ ስለ ዝጸመመ ግዳ ማዕጾ ከፊቱ ነቲ እንጀራ ዝሓዘ ሸሓኒ ዘይትገድፍና ኢሉ ካብ ታሕቲ ንላዕሊ ምስ ሓረሞ ካብ ኢዳ ሃዲሙ ኣብ መሬት ተዓቕበ። ፈቐዶ መንደቕ ኣይትበል ካልእ ጸብሑን ተፈናጠረ። ብስንባደ መኸኽ ኢላ ርእሳ ደፊኣ ዘረባ ከየብዝሐት ንብዓታ ኣብ ቀረባ እንድዩ ጥብጥብ እንዳበለት ወራይቲ መግቢ ክትገብር ጀመረት። ኣብ ዓራት ኮይኑ እንታይ ከም ዝውስን ሕርብት በሎም። ክገድፋ ድዩ ዋላስ ምስኣ ህይወቱ ክቕጽል ዓቕሉ ጸቢብዎ ይዕለበጠ። በቲ ሓደ ድማ ንባዕሉን እንታይ ክገብር ከም ዝሓደረ ስለ ዝፈልጥ፣ ኣነስ መዓስ ንጹሕ ኮይነ እንዳበለ ብጭንቀት ተወጢሩ ክትኮስ ደለየ።